ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሚኒስተር ወጻኢ ጉዳያት ኣሜሪካ ኣብ ጉዳይ ውግእ ትግራይ ዝሃቦ መግለጺ፣ ህወሓት ወተሃደራት ለቒቐ ምባሉ፣ ሕብረት ኤውሮጳ ኣብ ልዕሊ ኢትዮጵያ ክወስዶ ይኽእል እዩ ዝበሃል ዘሎ ውሳነ፣ ጀዋር መሓመድ ብምስጢር ኣብ ዘውጽኦ ጽሑፍ ብዛዕባ ዘሎ ኩነታት ትግራይ ዝሃቦ መግለጽን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ናይ ወትሩ ተኸታተልቲ ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኢትዮጵያ ዘሎ ኩነታት ዋላ እውን ብቀዳማይ ሚኒስተር እታ ሃገር ዝኾነ ኣብይ ኣሕመድ ተዛዚሙ እዩ ሕጂ ተሪፉ ዘሎ ምትሓዝ መራሕቲ ህወሓት እዩ እንተተባህለ፣ ሓይልታት ትግራይ ግና እቲ ኲናት ጌና ይቕጽል ከም ዘሎን ወተሃደራቶም ከኣ ኣንጻር ወተሃደራት ፈደራል ኣብ ዝተፈላለየ ግንባራት ይዋግኡ ከም ዘለውን እዮም ዝገልጹ። ነዚ ኩነታት ብቐረባ ትከታተሎ ዘላ ሕቡራት መንግስታት ኣሜሪካ ከኣ ብመንገዲ ሚኒስተር ወጻኢ ጉዳያታ ዝኾነ ማይክ ፖምፒዮ ጌራ ኣውጺኣታ ኣብ ዘላ መግለጺ፣ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ማይክ ፖምፒዮ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከም ዝተዘራረበን፣ እቲ ሚኒስተር ከኣ ንኣብይ ኣሕመድ እቲ ዘሎ ኲናት ጠቕሊሉ ጠጠው ኢሉ ኣብ መንጎቶም ኣብቲ ኲናት ዘለዉ ወገናት ሃናጺ ዝኾነ ዝርርብ ከካይዱን ጸገሞም ከኣ ኣብ ጣውላ ክፈትሑ ክጽውዕ እንከሎ፣ ኣብቲ ውግእ ሰላማውያን ሰባት ድሕነቶም ዝተሓለወ ክኸውን ከም ዘለዎ፣ ከምኡ ከኣ ሰብኣዊ መሰላት ትግራዎትን ካልኦት ብሄራትን ክሕሎ ከም ዘለዎ ገሊጹ እዩ እቲ ዝቕጽል ዘሎ ኲናት ጠጠው ክብል ሓቲቱ ዝርከብ። ኣባላት ናይቲ ኣብ ክልል ትግራይ ዝነበረ ሰሜን እዝ ተባሂሉ ዝጽዋዕ ክፍለ ሰራዊት ምክልኻል ኢትዮጵያ ዝነበሩ ልዕሊ 2600 ወተሃደራት ናብ ቤተሰቦም ከም ዝተፋነዉ ሰብ መዚ ትግራይ ኣፍሊጦም። ነዚ ኣመልኪቱ ሓደ ናይ ሓይልታት ትግራይ በዓል መዚ ንቴሌቪዥን ድምፂ ወያነ ትግራይ ኣብ ዝሃቦ መብርሂ፣ ብሶኒ 30 ሕዳር ልዕሊ 1800 ከም ዘፋነዉ እዩ ገሊጹ። እዚ ከምዚ ኢሉ እንከሎ ድማ መንግስታዊ ቴሌቪዥን ኢትዮጵያ ልዕሊ 3000 ብህወሓት ተዓፊኖም ነይሮም ዝበሎም ኣባላት ምክልኻል ኣይንዋጋእን ዝበሉ ኣባላት ፍሉይ ሓይሊ ትግራይን ኣብ ደባርቕ ዝበሃል ቦታ ከም ዘእተወ ገሊጹ ኣሎ። እዚ ይኹን እምበር ኣብዚ ብ4 ሕዳር ኲናት ዝተጀመረሉ ክልል ክሳብ ሕጂ ዘይሻራውያን ነጻ ጋዜጠኛታት ክኣትዉ ዘይፍቀድ ዘሎ ብምዃኑ ካብ ክልቲኦም ወገናት ዝወጽእ ዘሎ ዜናታት ከተረጋግጽ ከቢድ ኮይኑ ከም ዘሎ እዩ ዝግለጽ። እዚ ከምዚ ኢሉ እንከሎ ድማ ቀዳማይ ሚኒስተር ኢትዮጵያ ትማሊ ብጀካቲ ኣብ ዜና ኣቕሪብናዮ ዝነበርና ገለ ክፋል መግለጺኡ ተወሳኺ ብዙሕ መግለጺኡ ንፓርላማ ሃገሩ ክህብ ዝተሰምዐ። ኣብቲ መግለጺ ከኣ ዶክተር ኣብይ እቶም ብሕጊ ዝድለዩ ዘለዉ መራሕቲ ህወሓት ምስ ደቆምን ስድርኦምን ካብ ከተማ መቐለ ናብ ሃገረ ሰላምን ዓበይ ዓድን ገጾም ክሃድሙ እንከለዉ ብሳተላይት ብቓልዕ ከም ዝረኣይዎም፣ እንተኾነ ቆልዓ ሰበይቲ ንዘይምጉዳእ ከም ዘይደብደብዎም ብምግላጽ እዩ። ዘመናዊ መሳርሒ ዓጢቕና ስለ ዘለና ካካብ ዘለውዎ ናብ ሕጊ ክነቕርቦም ኢና፣ ግን ከኣ ሕጂ እውን እንተኾነ ካልእ ሞትን ዕንወትን ከይሰዓበ ብሰላም ኢዶም ክህቡ ንጽውዕ ክብል እዩ ተዛሪቡ። እዚ ይኹን እምበር መራሕቲ ህወሓት መሰል ህዝቦም ንምሕላው ክሳብ መጨረሽታ ከም ዝዋግኡን ትግራይ መቓብር ጸላእታ ከም እትኸውንን እዮም ነዚ ኢድኩም ሃቡ ዝብል ጻውዒት መልሲ ዝህቡሉ። ካብዚ ቀጺሉ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ቅድሚ እቲ ኲናት ምግጣሙ ገለ ክፋል ካብቶም መጥቃዕቲ ወሪድዎም ዝበሎም ሓይልታት ሰሜን እዝ ገሊኦም ብረቶምን ዕጥቆም ሒዞም ገሊኦም ድማ ጥራሕ ኢዶም ናብ ኤርትራ ከም ዝኣተዉ፣ ህዝቢ ኤርትራ ከኣ ዘደንቕ ምትሕግጋዝ ከም ዝገበረሎምን ከም ዘብልዖምን ከም ዘስተዮምን ብዝግባእ ከኣ ከም ዘዕጠቖምን እውን ተዛሪቡ። ከም ዝፍለጥ መንግስቲ ክልል ትግራይ ሓይልታት ኤርትራ ኣብቲ ኲናት ይሳተፉ ከም ዘለዉ ክኸስስ ዝጸንሐ ኮይኑ፣ ብወገን ሰብ መዚ ኤርትራን ኢትዮጵያን ግና እቲ ክሲ ክንጸግ እዩ ተራእዩ። ትማሊ ኣብ ሓንቲ ፖለቲኮ እትበሃል ፍልጥቲ መርበብ ሓበሬታ፣ ሕብረት ኤውሮጳ በቲ ኣብ ኢትዮጵያ ዘሎ ጎንጺ ተደፋፊኡ ነታ ሃገር ዝህቦ ዝነበረ ሓገዝ ከቋርጽ ኣብ ግምት የእትይዎ ኣሎ ብምባል ሓደ መግለጺ ዘርጊሓ ኣላ። እታ ማዕከን ኣብቲ መግለጺኣ፣ ኣብ ኢትዮጵያ ተኸሲቱ ዘሎ ጎንጺ በሽሓት ዝቑጸሩ ስደተኛታት ክፈጥር፣ ከምኡ ኸኣ ኣማኢት ዘይኮነ ኣሽሓት እውን ክኸውን ተኽእሎ ዘለዎ ሰብ ህይወቱ ስኢኑ ይበሃል ብምህላዉ፣ ኣብ ርእሲ እዚ ኸኣ ጎረባብቲ ሃገራት ኣብቲ ሽግር ይሰሓባ ብምህላወን፣ ሕብረት ኤውሮጳ ጸቕጢ ንምፍጣር እቲ ንመንግስቲ ኢትዮጵያ ክህቦ ዝጸንሐ ሓገዝ ከቋርጽ ኣብ ምልክት ሕቶ ኣትዩ ከም ዘሎ ሓቢራ። ኣብ ሕብረት ኤውሮጳ ኣብ ምሕደራ ቅልውላው ኮሚሽነር ዝኾነ ጄነስ ዝበሃል በዓል መዚ ናብ ኢትዮጵያ ከይዱ ምስ ሚኒስተር ሰላም እታ ሃገር ተዘራሪቡ ኣብ ክልል ትግራይ ሰብኣዊ ሓገዛት ክኣቱ ክፍቀድ ክሓትት ኮይኑ፣ ናብ ሱዳን ከይዱ ከኣ ምስ መንግስቲ እታ ሃገር ድሕሪ ምርኻቡ ብኣካል ናብ ዞባታት ከሰላን ገዳርፍን ብምኻድ ነቶም ኣብኡ ዘለዉ ስደተኛታት ክበጽሕ ከም ዝኾነ እዩ ተገሊጹ። እዚ ናይዛ መርበብ ሓበሬታ መግለጺ ከም ዝእንፍቶ ዘንፍቶ ከኣ ሕብረት ኤውሮጳን ንዕኡ ዝመስሉ ውድባትን ንኢትዮጵያ እቲ ውግእ ጠጠው ክተብል በቲ ዝህብዋ ዘለዉ ሓገዝ ጸቕጢ ክገብሩ ይኽእሉ እዮም ትብል ኮይና፣ ነዚ ግና ቀዳማይ ሚኒስተር ኣብይ ኣሕመድ ትማሊ ኣብ ቅድሚ ፓርላማ ኣብ ዝቐረበሉ፣ ንሕና ዋላ እውን ድኻታት ንኹን ምእንቲ ልእላውነትና ግና ክንዛተ ፍቓደኛታት ኣይኮናን፣ ምእንቲ ሰልዲ ከኣ ንኢትዮጵያ ምፍርራሕ ኣይሰርሕን እዩ ብምባል ነቲ ዝቐርበሉ ዘሎ ጸቕጥታት ኣመልኪቱ ተዛሪቡ ነይሩ እዩ። ከም ዝፍለጥ ሕብረት ኤውሮጳ ንኢትዮጵያ ካብ ዓመተ 2014 ክሳብ 2020 ብድምር ኣስታት 1.2 ቢልዮን ዩሮ ሓገዝ ዝሃበ ኮይኑ፣ ከም መግለጺ እዛ ማዕከን ከኣ እቲ ሕብረት እዚ ዝህቦ ዘሎ ሓገዝ ነቲ ዘሎ ጎንጺ ጠጠው ንምባል ጸቕጢ መግበሪ ክጥቀመሉ ከም ዝኽእል እያ ገሊጻ። እታ ማዕከን ወሲኻ ሓደ ሽሙ ዘይጠቐሰቶ ናይ ሕብረት ኤውሮጳ ላዕለዋይ በዓል መዚ ሃገራት ኤውሮጳ ብዛዕባ እቲ ንኢትዮጵያ ዝወሃብ ሓገዝ ኣመልኪተን ኣብ ሓደ ስምምዕ ክመጻ ርክብ ክግበር ትጽቢት ከም ዘሎን እቲ ንኢትዮጵያ ዝወሃብ ባጀታዊ ሓገዝ ዝበሃል ድማ ጠጠው ከብልዎ ከም ዝኽእሉ እዩ ገሊጹ ዘሎ። ሕብረት ኤውሮጳ ኣብዚ ዝሓለፈ ቀረባ መዓልታት ኣብ ዝነበረ ናይ ፓርላማ ኣኼብኡ ኣብቲ ኣብ ኢትዮጵያ ዝካየድ ዘሎ ኲናት እንድሕር ግህሰት ሰብኣዊ መሰላት ኣጋጢሙ ኣብ ልዕሊ ሰብ መዚ ዝኾኑ ውልቀ ሰባት ዘተኮረ እገዳ ክወስድ ሓሳባት ቀሪቡ ነይሩ ክትብል እያ እታ ማዕከን ዝገለጸት። እዛ ማዕከን ብተወሳኺ ገሊጻቶ ከም ዘላ ኣብዚ ዝካየድ ዘሎ ኲናት ኣጋጢሙ ዝበሃል ብዝሒ ምዉታት ልዕሊ እቲ ብዕሊ ዝተገልጸ ክኸውን ከም ዝኽእል ግምታት ከም ዘሎን ሓደ ሽሙ ክጥቀስ ዘይደለየ ኣብ ኣዲስ ኣበባ ዝርከብ ዲፕሎማሰኛ ድሕሪ እታ ኣላማጣ እትበሃል ከተማ ኣብ ዝርከብ ጎቦታት ትግራይ ሕማቕ ዝኾነ ጨና ይጨኖ ከም ዘሎ ሓበሬታ ከም ዝበጽሖ ሓቢሩ ክትብል እያ ገሊጻ ዘላ። በዚኣ እታ ማዕከን ሕጂ ኸኣ ብዝሒ ምዉታት ልዕሊ እቲ ብዕሊ ተገሊጹ ዘሎ ብዕጽፍታት ዝዛይድ ክኸውን ከም ዝኽእል ግምታት ኣሎ ክትብል ገሊጻ ትርከብ። ኣብዚ እዋን ኣብ ትሕቲ ቀይዲ ዝርከብ ጀዋር መሓመድ ነቲ ሕጂ ኣብ ኢትዮጵያ ዘሎ ኩነታት ኣመልኪቱ ካብቲ ተኣሲሩሉ ዘሎ ፌደራላዊ ቤት ማእሰርቲ ብሕቡእ ጽሑፍ ብምስዳድ ሓሳባቱ ክገልጽ፣ ከምኡ ድማ እዚ ሕጂ ዘሎ ኩነታት ከየጋጥም እንከሎ ንሱ እዚ ከየጋጥም ዝገብሮ ዝነበረ ጻዕሪ ኣመልኪቱ ሓፈሻዊ መብርሂ ሂቡ እዩ ዝርከብ። ኣብቲ መግለጺኡ ጀዋር እቲ ንሶም ተወለድቲ ኦሮሞ ዘለዓዓልዎ ሰላማዊ ሰልፊ መጀመርያ ነቲ ብህወሓት ተዓብሊሉ ዝነበረ ኢህወደግ ካብ ስልጣን ኣሊኻ ብሰላማዊ መንገዲ እታ ሃገር ኣብ ውግእ ሓድሕድ ከይኣተወት ሓድሽ ምዕራፍ ክግንጸል መደብ ከም ዝነበሮም፣ ነዚ ንምትግባር ከኣ ህወሓት ካብ ስልጣን ምስ ተኣለየ ከም ካልኦት ውድባት ኣብቲ ሓድሽ መድረኽ ተሳታፊ ዝኾነሉ መንገዲ ክናደ እምበር ኣባላቱ ክእሰሩ ወይ ድማ ክህደኑ ከም ዘይኮነ መብጽዓ ተኣትዩሉ፣ በዚ መንገዲ ስልጣኑ ምስ ኣረከበ እቲ ካልኣይ ምዕራፍ ማለት እቲ ዝሓለፈ ረሲዕኻ ሓድሽ መሰጋገሪ መንግስቲ ምፍጣር ብግቡእ ስለ ዘይተፈጥረ፣ ከምኡ ኸኣ እቶም ኣብ ኢህወደግ ዝነበሩ ሓለፍቲ ክሳብ ብውልቂ ምስሕሓብ ብምጥራዮም ሽግራት ብሓይሊ ምፍታሕ ንቡር ተወሲዱ ካብ መኣዲ ዘተ ርሒቖም ብምባል፣ እዚ ሕጂ ኣብ መንጎ ፈደራል መንግስትን ክልል ትግራይን ተላዒሉ ዘሎ ኲናት ከምቲ መንግስቲ ዝብሎ ኣብ ልዕሊ ሰሜናዊ እዝ መጥቃዕቲ ስለ ዝተፈጸመ ጥራይ ዘይኮነ፣ እዚ ዝሓለፈ 2 ዓመታት ክልቲኦም ወገናት ክተፋነኑ ከም ዝጸንሑን እቲ ዘጋጠመ ኲናት ከኣ ድምር ናይ ብዙሕ ዘይምስምማዕ ከም ዝኾነን ብምግላጽ እዩ። እቲ ምስግጋር መንግስቲ ብግቡእ ስለ ዘይተኻወነ እዩ ሕጂ ናብ ውግእ ክእቶ ተደልዩ ብምባል ተዛሪቡ። ጀዋር ኣብቲ ነዊሕ ዝነበረ ጽሑፉ ከም መደምደምታ ኣብ ውግእ እቲ ሓደ ነቲ ሓደ ኣብ ባይታ ክስዕሮ ይኽእል እዩ፣ ግን ብፍጹም ሰላማውን ነባርን ፖለቲካዊ ስርዓት ኣይፈጥርን እዩ። ከምዚ ዘለናዮ ድሌታትና ብሓይሊ ጥራይ ምትግባር እንድሕር ቀጺልና ኸኣ እዛ ሃገር እውን ክንስእና ንኽእል ኢና ብምባል እቲ ብሄራዊ ዴሞክራሲያዊ ፈደራላዊ ስርዓት እታ ሃገር ክዕንብብ እንድሕር ኮይኑ ቃልስና ዘይጎነጻዊ ሰላማዊ ክኸውን ኣለዎ ብምባል እንኮ መፍትሒ ኩሉ ዘካፈለ ሃገራዊ ዘተ ከም ዝኾነ እዩ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።